ብዛባ አማጻጻ ናይቲ መስቀል ታሪካዊ ሂስቶሪካል ዝኾነ ነገር ሐጽር ገረ ገሊጸ ትምርታይ ከዛዝሞ ቅድስት ኢለኒ መንያ ቅድስት ኢለኒ አደ ቆስጠንጢኖስ አብራባይ ክፍለ ዘመን ዘነበረት አደአ ብዛዕባ ዚኣ ጽቡቅ ገይሩ ካብቶም ዝፀሓፉ ካብቶም ናይ ቀዳሞት ብፍላይ እቲ ፍሉጥ ፀሓፊ ታሪክ ናይ ራብዓይ ክፍለ ዘበን ሂስቶሪያን ኤውሳቢዮስ ፀሓፊ ታሪክ ካብኡ መበገሲ ገይረ ክገልፅ እየ እዚ ንሕና ነውዕሎ ዘለና መስከረም 17 ወይ ድማ መጋቢት 10 ብኣበዓላ ናይ ቤተ ክርስቲያን ናይ መስቀል ነብዕለሉ እነስተንትነሉ ፍቕሪ ክርስቶስ ተገበረልና ውዕለት እናስተንተና እንዝክረሉ እዩ 17 መስከረም እዚ ሕጂ ነብዕሎ ዘለና ቤተ መቅደስ ዝተሃነፀሉ ኣብ ኢየሩሳሌም እዩ ብቅድስቲ ኢለኒ እቲ መዓልቲ መስቀል ዝተረኸበሉ ኢለኒ ደልያ ዝረኸበትሉ ግን መጋቢት 10 ብኣቋፃፅራ ቤተ ክርስቲያን ግእዛዊ ካላንደር ይዛረባ ኣለኹ 10 መጋቢት መስቀል ዝተረኸበሉ 17 መስከረም ብግእዛዊ ካላንደር ድማ ቤት መቅደስ ኣብ ኢየሩሳሌም ዝተሰርሐሉ ዝተመረቐሉ ዕለት ነስተንትነሉ ንዝክረሉ መዓልቲ ማለት እዩ እቲ ፀሓፊ ታሪክ ኤውሳቢዮስ ንቅድስቲ ኢለኒ ከምዚ ይብላ ናይ እምነት ጅግና ኣደ ምንባራ ይገልፃ ኣብ ኣምልኾ ኣብ ቅዳሴ ኣብ ኩሉ ናይ ቃል ኣምላኽ ዘለዎ ትሳተፍ ናይ ጸሎት ሰብ ቅዱሳት ስፍራታትን ቦታታትን ብምኻድ ትረአ ዝነበረት ፍቕሪ ክርስቶስ ዝነበራ ኣደ ምንባራ ኤውሳቢዮስ ይገልጻ ነቲ ጎይታ ዝተሰቐለሉ መስቀል ንምድላይ ዝነቐለት ኣደ ንጉስ ቆስጠንጢኖስ ምዃና ኤውሳቢዮስ ወሲኹ ይዛረብ እዚ መላዓ ዓሊ ክንሪኦ ከለና ካብ ሐዋርያ ጳውሎስ ናብ ፊልጵስዮስ 3:18 ዝፀሓፎ ነዚ ከም ዝፈፀመቶ ክውን ነገር ከም ዝገበረት በዚ ቃል እዚ ይድግፎ ከምቲ ብዛዕብኦም ብዙሕ ሳዕ ዝበልኩኹም ሕጂ እውን እናነባዕኹ እብል ኣለኹ ብዙሓት ሲ ጸላእቲ መስቀል ክርስቶስ ኮይኖም ይነብሩ ኣለዉ ዝበሎ ኢለኒ ግን ነቲ መስቀል ናይ የሱስ ክርስቶስ እንተዘይረኸብክዎ ክርስቶስ ተሰቐለሉ መስቀል ኣበይ ኣትዩ ኣብ ምንታይ ኣሎ ነዚ ከምልሶ ኣለኒ ዝብል ናታ ነቶም ጸላእቲ መስቀል ዝገበርዎ ድቃስ ከም ዝኸለኣ እዩ ገሊጹ ዘሎ ኤውሳቢዮስ ነዚ ከዓ ሐዋርያ ቅዱስ ጳውሎስ ንጸላእቲ መስቀል ጽሒፉ ጸኒሑ ኣሎ ስለዚ ንመስቀል ክርስቶስ ደልያ ከም ዝረኸበቶሞ ሰለስተ መስቀል ከም ዝረኸበት እቲ ኢየሱስ ክርስቶስ ዝተሰቐለሉን እቲ ብጸጋምን ብየማንን ዝነበረ ክልተ ሸፋቱ ናይ ሰለስቲኡ ከም ዝተረኸበ ይገልጽ ሰንቲ መካርዮስ ዘ ቢሾፕ ኦፍ ጀሩሳሌም እዚ ኣቦዚ ናብኡ ከም ዘምጻቶ እቲ ኣቡን ናይ ኢየሩሳሌም ዝነበረ ኣምፅያ እቲ ኢየሱስ ክርስቶስ ተሰቕለሉ ኣየናይ ምዃኑ ክፍለ ከም ዝገበሩ ቢሾፕ ሰንቲ መካርዮስ ነቲ ናይ ኢየሱስ ክርስቶስ መስቀል እቲ ናይ ክርስቶስ ደም ዝፈሰሶ መስቀል ናብ ዝሓመሙ ከም ዘቕረቦ ከም ዝፈወሰ ከም ዝሕወየ ስለዚ እቲ ክቡር ደም ኢየሱስ ክርስቶስ ዝፈሰሶ መስቀል ኣይናይ ምዃኑ ፈልዮም ከም ዝረኸብዎ ኤውሳቢዮስ እተፀሓፈ ታሪክ ይዛረብ ስለዚ ክርስትና ስቑድ ይኮነን ዝዛረብ ነቲ ዝተፀሓፈ ታሪክ ብዙሓት ፀሓፍቲ ክርስትያናት ነይሮም ከምዚ ዝኣክል ታሪክ ዘለዎ ተሰኒዱ ዝፀንሐ ናይ ኢለኒ ታሪክ እዩ ስለዚ ቅድስቲ ኢለኒ ብ327 ዓመተ ምህረት ኣብ መበል 84 ዕድሚኣ ከምዝዓረፈት ኤውሳቢዮስ ይገልጽ ስለዚ ናይ ሎሚ ሸት ናይ ሎሚ ዝነበረኒ ቃል ኣምላኽ ኣብዚ ዛዚመ ኣለኹ ክርስቶስ ኢየሱስ እቲ ዝተሰቐለ እንተዘይኮይኑ ካልእ ከይፈልጥ መደብኩ እዚ ዝብል ኣርእስቲ እዩ ነይረና ኣብ ህይወትና ብጀካ ኢየሱስ ክርስቶስ ኣብ ልብና ካልእ ከይንግስ እዚ ምስ ሃዋርያ ጳውሎስ ክንእውጆ ዘለና እዩ